ደርፊ፣ ናይ ግጥሚ ደርፍታት ተበርክት ዶ? ኣብ ናይ ስፔሻሊ ነዊሕ ዓመታት ኣብ ኣሃዱኻ ስለ ምስዛ ጉጅለ ባህልኹም ስለ ዝሰራሕኩም ብዙሕ ተመክሮ ክህልወካ ክእል እዩ ድብል ግምት ኣለኒ። ብፍላይ ኣብዚ ቅንየ ሕጂ ናይ ውድድር ናይ ግንባራት ብዙሕ ዓይነት ንጥፈታት ክትኣሊ ክትቀኒ ኢኻ ከም ዝተዓዘብክዎ እውን። ሕጂ ከመይ ኢኻ ኣብኡታት እውን? ሕጂ እንታይ መሲልኪ? እታ ዓንቶይ ኣቐድም ኣቢለ ዘዕለልኩኺ፣ ኣነ ደሓን እተው ብገለ ኣጋጣሚ መለስ ንጉሰን፣ በዚ ኣጋጣሚ ከመስግኖ፣ መለስ ንጉሰን ዘመንፈስ ሃይለን እዮም። ኣብ ምምሕዳር ማዛጋጃ ቤት ኣብኡ ኮርስ ኣላ፣ ናይ ግጥሚ፣ ናይ ኣፋዊ ያታ፣ ስነ ጽሑፍ ብሓፈሻ። ስነ ጽሑፍ ብሓፈሻ። እዚኣ ዕድል እዚኣ ክትሓልፈኒ የብላን ኢለ ኣብኣ ተማሂረ። ሓጻር ኣይረኽባን ሓቂ ሓይሽ። ኣብቲ ሓጻር ግዜ ግን ነታ ትምህርቲ ምስ ኣተኽዋ ኣብቲ ከባቢ ዝነበሩ ኩሉ ግዜ እንታይ ምስ ክትጸገም ናተይ ሓደ ደፋር እየ። ኣይፈልጥን እየ ዝበሃል ነገር፣ ደሓን እየ። በርከ ክጋገ እየ፣ ሽዑ ምስ ተጋገኹ ከዓ ትእረመላ። ኣብኡ ከዓ ምስ ኣብቲ ኮርስ እቲ ምስ በልኩ ከዓ በዓል ኖህ ጎይትኦም። እወ። በዓል እዚ መን ሽሙ ባርያ። ብዙሓት እዮም እቶም ኣብኡ ነበሩ ሰባት ከዓ። በዓል ፍትሓዊ፣ እዚ ፍትሓዊ። ፍትሓዊ እስጢፋኖስ። ፍትሓዊ እስጢፋኖስ። ቦያ ደሓተት ሕቶ። ቦያ ደሎ። ተራእኹም ከዓ፣ እሶም ከዓ ኣዝዮም ሓይሎምን ንዓይ። ሓያላት እዮም፣ እወ። ግን ምስ ሓያል ኢኻ ትሕይል። እወ። ኩሉ ግዜ ምስ ሓያል ኢኻ ትሕይል። ደይመሃር ደይኣትዎ ኢለ። ነፊዕካ። እቲ ኣፍልጦ ናተይ ድሩት እዩ። እሶም ግን ኣብቲ ገላልጾም ክገልጽዎ ከለዉ፣ ሽዑ ትረምታ ንዓታ ገለገለ ብዙሕ ከምዚ ዝብለኪ ዘለኹ ኣይድብሉን ነይረ። እዚ ግጥሚ ኣካል ምስባር ከኣ እሞ ቀዳማይ ጸገም ይብሉና ነይሮም። ኣነ ቅድሚ ሕጂ ንግጥሚ ኣካል ዘይኮንኩ ሕቖ እየ ዝሰብሮ ነይረ። ኣይፈልጦን እየ፣ ስለምንታይ ኣይግድሸንን እዩ፣ ይጽሕፍ። ሽዑ እዩ እድረመሉ። ሽዑ እቲ ኩሉ ነገራት በዓል ዓምራ ዝበሃል መጺኡ፣ ኣባ ዓምራ መጺኡ ኣብ መንጎ ክምህረና ከሎ፣ እቲ ዘሕለፎ መስገደላትን ገለን፣ በቃ ኩሉ ግዜ ሓደ ስነ ጥበባዊ ብዙሕ ነገራት እዩ ዘለዎ። ሕጂ እዚ ዝብለኪ ዘለኹ፣ ካብኡ ምስ ተምሃርኩ፣ ግጥሚ እንታይ ምዃኑ መልክዑ ፈሊጠዮ። ፕሮስ እንታይ ማለት እዩ ርእየዮ። መርሓ መደብ ከመይ ክኸውን ኣለዎ? ንኣብነት፣ መርሓ መደብ ኣነ ካብ ቀደመይ፣ "ከመይ ኣለኹም ደቂ ኤረይ? ኣቱም ከምዚ፣ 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 ከምዚ" እየ ዝብል ነይረ። ሕጂ መርሓ መደብ እንታይ ክኸውን ኣለዎ? ነቲ ኩነታት፣ ብትምህርቲ ዝተሰነየ። እወ፣ ነቲ ኩነታት ርእዩ እዩ። ንኣብነት፣ ብዛዕባ እዛ ዘለናዮ እዋን፣ ብዛዕባ እዚኣ እየ ክዛረብ ዘለኒ። ንሕና ግን ብዛዕባ ናይ ቅድሚ ክንደይ ዓመት ዝገጠምኩዋ ግጥሚ እየ። ሕጂ ግጥሚ ኢኻ ትገጥም ዘለኻ እምበር፣ ኣናውንሰር ኣይኮንካን። ኦኬ። ሕጂ ሰላምታ ንቡር እዩ። ሰላምታ ግድን። ኪኖ ሰላምታ ግን ግጥሚ ነንብብ። ናይ ግጥሚ መደብ ከኣ ኣይኮነን እዚ፣ መራሕ መደብ ኢኻ። ሕጂ መራሕ መደብ እንታይ ክገብር ከም ዘለዎ ዝያዳ ኣብኡ ዝፈለጥኩ፣ ወላ ብድሕሪኡ ዘምጻኽዎ ለውጥታት ከማን ብዙሕ ለውጥታት እዩ፣ ሓቂ ሓይሽ። ኣብዚ ናይ ግንባራት ሽዑ ውድድር ምስ መጸ፣ ስታንዳፕ ኮሜዲ እንታይ ምዃኑ ኣነ ኣይፈልጦን እየ። ስታንዳፕ ኮሜዲ ሲ ውድድር ነይሩናስ ኮፍ ኢለ ሰሪሐያ። ንባዕላ እታ